نوي قصر ياريكم زفرس كالمون بقى بالباريخة كسر حتياتين حتيات سبحان كل سبحان أفرس وقيتا قدم بالباريخة إياس ولد نوي كسر ياريكم زفرس كالمون بقى بالباريخة كسر حتياتين حتيات سبحان أفرس قدوس يا بير صوت ثم سمعت كل ساعة بعد كلمة ذاك بعد حنكن ቅዱስ እግዚአብሔር ጣዖት ፍጥሞ ለሰማያት ምድር ቅዱሳት ባት ከስማ ዛካን ስብሐት ወክብር ለስሉስ ቅዱስ ይደሉ ለመንፈስ ቅዱስ ወሬ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወሬ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወሬ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ መንፈስ ቅዱስ ወሬ ኩለ ጊዜ ይዘኒ ወዘልፈኒ ለዓለም ወለዓለም ዓለም ቅዱስ እግዚአብሔር ጣዖት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ ስብሐት ወክብር ለስሉስ ቅዱስ ይደሉ ወወልድ መንፈስ ቅዱስ እግዚአብሔር ጣዖት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ ስብሐት ወክብር ለስሉስ ቅዱስ ይደሉ ቅዱስ እግዚአብሔር ጣዖት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ وقيتا قدم الباريخة إياس ولد نوي قدر ياريكم زفرس كالمون بقى بالباريخة قدر حتياتين حتيات زخان أفرس وقيتا قدم الباريخة إياس ولد نوي قدر ياريكم زفرس كالمون بقى بالباريخة قدر حتيات زخان أفرس وقيتا قدم الباريخة إياس ولد نوي قدر ياريكم زفرس كالمون بقى بالباريخة قدر حتياتين زخان أفرس ቅዱስ እግዚአብሔር ጣዖት ፍጹም ለሰማያት ወምድር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ቅዱስ እግዚአብሔር ጣዖት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም
ዓለም ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ለሞን በዓይ በቃል ባሪያኻ ቀጽሪ ኃጢአት ህዝብኻን ኃጢአት ህዝብ ኃጢአተይን ቀጽሪ ኃጢአት ህዝብኻን አፍርስ ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ለሞን በዓይ በቃል ባሪያኻ ቀጽሪ ኃጢአተይን ኃጢአት ህዝብኻን አፍርስ ወጌታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ለሞን በዓይ በቃል ባሪያኻ ቀጽሪ ኃጢአተይን ኃጢአት ህዝብኻን አፍርስ ትዳን ዘነግ መስዋዕት ዘሰርከ ዘነገሮም ጊዜና አምላክና መድኃኒነ ኢየሱስ ክርስቶስ ምድኅረ ትንሣኤ ሙታን ወም ቅድመ ዕርገቱ ውስተ ሰማይ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ ስብሐት
ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለሙ ዓለም አሜን ወአሜን። ለይኩን ቅዱስ ስሉስ ሕያው ተሳለን ጸጋሁ ለእግዚአብሔር ያሉ ምስለ ኩልክሙ አልኮትዎ ለአምላክነ መድኃን ነብስና ንዝኾንካ ንዘይትልወጥና ኻና መሰረት ጥበብናን ዓቀባ ልባምናን ዓይኒ ልብናና ዘብርሃኻልና ጸልማት ሕሊናና ናርሕቕካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ ዝንሕና ባሮትካ ንመስግነካ ኣለና ንስየብሃከ ጐይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ ዝኣጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ መኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ትብሃር ሰብ ንመድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣለና ንውድሰከ ህይወት ጐይታ ንዓኻ ካብ ማዕመቑ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሕታት ዘርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግራግ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጽሃን ምሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣሌ ነታ ምዕራፍ ምስጋናን እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዘተኸላ ቤተ ክርስቲያን ቁንዕ መራሒ ዝህቦ ጐይታ ከይዕረፍና ኩሉ ሰዕ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ምስጋናን ከበ ጽንዓትን ዘለካ ንዘላለም በእንተያ ዘበቱ ለከ ስብሃት ዘለዓለም ዓለም አሜን በልዎ መላእክተ ሰማይ በኪዳነ ቃሉ በስልሳ አካኑ በአማኑኤል ስሙ በማርያም ወላዲቱ መሐረ አምላኽ ይምሐረና ይቅረ በሃላ አምላኽ ይቅረ ይበለልና ሰላም ዘውሐ ዓለ ሰላም ይሕድረና ጸሎትና መስምህልላና ንቀበለልና ንጽድቀሉ አእምሮ ድማ ይዓድለና ቃሉ ሰሚዕና ንምግባር የብቃዓና ምስኡ ትንስእ ሕያው ዝኾነት ነብሲ ሒዝና ክንመላለስ ድማ ባዕሉ ይደግፈና እግዚአብሔር አምላኽና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክበልና ተጨኒቖም ዘለው ርወሎም ዘበተኑ ስድራ ቤት ኣክበልና እግዚአብሔር አምላኽና ኦ ጐይታ ኣብ ልዕልና ልዕሊ ሃገርናን ከባቢናን ዘንጸላሉ ዘሎ መዓትን መከራን ኩናትን ድማ ንስኻ ይከኣለካ እሞ ከም ደመናኻ ክትብትኖ ንፋስካ ንፋስ ሰላም ንፋስ ድሕነት ንፋስ ፍቕሪ ንፋስ ሓድነት ክትሰድድ ድማ ንልምነካ ኣለና ኦ ጌታ ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ክድንግል ኢኺ
بسقاهون دنقلي خياد እግዚአብሔር ጎይታ ሰራዊት ሰላም ለክለኹን ንስኻ በነስ በረኽቲ ኺፍረ ማሕፀንኩም ብሩኽ ወመልእተ ጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ነኻድገልና ነፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም ደህና ውዒልኩም። ሩሕሩሕ ፈጣሪና አበሳናን በደልናን ዕሽነትናን ከይጸብጸበ ክሳብ ዝሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣገልግሎት ንጸሎት ንምህልላ ንውዳሴ ንንስሓ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ። ንኹሎም በስ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙጻሓራ ይፍጠረሎም ብሞት ስጋ ንዝተፈልዩና ገነት ሃገረ ቅዱሳን የዋርሰልና ኣብ ሓዘን ንዘለዉ ደበሳ ቅዱሳን ይደብሶም ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ክነብር ኣይክእልን እዩ። እሱ ስለ ዝኾነ ከዓ ቅዱስ ቤተ ክርስቲያን ንግሆን ምሸትን ፍርቂ መዓልትን ፍርቂ ለይትን ኩሉ ግዜ እንምገቦ ንፈውሲ ስጋ ንበረኸት ስጋ ንህይወት ዘለዓለም ዝኸውን ቃል ኣምላኽ ሰሪዓትልና ምእንቲ እዚ ኣቦና ኣቐድማ ኣቢሎም ኣበይ ቀሺ ተስፎም ዘንበቡልና ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 17 ካብ 1 ክሳብ 10 እዩ። ንደቀ መዛሙርቱ በሎም መዕንቀፊ ከይመፀ ኣይተርፍን እዩ እቲ ብሰሩ መዕንቀፍ ዝመጽእ ግና ወይልኡ እዩ። ካብዞም ንኣሹ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕዲ ክድርበ ምሐሾ እዩ። ንርእስኹም ተጠንቀው ሓውካ እንተበደለካ ግንሓዮ ተተጣዕሰ ሕደገሉ ኣብ መዓልቲ 7 ሰዓት እንተበደለካ ተጣዒሰ እናበለ ከዓ ኣብ መዓልቲ 7 ሰዓት ናባኻ እንተተመልሰ ሕደገሉ። ሐዋርያት ድማ ንጎይታ እምነት ወስኸና በልዎ። ጎይታ ከዓ ክንድፍረ ኣድርት ተኣክል እምነት እንተልያትኩምሲ ነዚ ሰግላዚ ተመንቂስካ ኣብ ባሕሪ ተተኸል ምበልክምዎ እሞ ምተኣዘዘኩም ነይሩ።
ካባኻትኩም ከዝሓርስ ወይ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ? ክድረር ኣዳልወለይ ክሳዕ ዝበልዕ እንሰትን ከዓ ተዓጢቕካ ኣገልግለኒ ድሕሪ እቲ ንስኻ እውን ብልዓን ስተን ደይኮነን ዝብሎ ወይስ ነቲ ባርያትኸ እትተኣዘዞ ስለ ዝገበረስ ይንእዶዶ ኣይመስለኩምን? ይንእዶዶ ኣይመስለንን። ከምኡ ድማ ንስኻትኩም እተኣዘዝኩምዎ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ። ኣብዘን እግዚአብሔር ዝፈቐደልና ውሑዳት ደቃይቕ ከም ፍቓድ እግዚአብሔር ንሪኦ ቁፅሪ 10 ንስኻትኩም ድማ ዝተኣዘዝኩምዎ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ በሉ ኣግብርቲ ጽሩዓን ንህነ ዘይደሉ ለገቢር ገበርነይ። ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ቅድስት ቤተ ክርስቲያን ከዓ ነቲ መልእኽቲ ናይ ጎይታ ኩሉ ግዜ በየዕለቱ በየሰዓቱ ተመሓላልፎ እዩ። ስለዚ ካብዚ ንባባት እዚ መለኮታዊ መጠንቀቕታ ብዛዕባ ዕንቅፋትን መዕንቀፍትን ተዓንቀፍትን ከምኡ ከዓ ምስ ንዕንቅፍ ወይ ምስ ንዕንቀፍ ዝስዕብ ከቢድ ጉድኣት ወይ ከቢድ ፍርዲ ሳልሳይ ነጥቢ ርእስና ከነጠንቅቕ ንርእስኹም ተጠንቀቑ ዝብል ብዛዕባ በደልን በዳልን ተበዳልን ሕድገትን ምሕረትን ቀፂሎም ኣቦታትና ሃዋርያት ዝሓተትዎ ሕቶ እምነት ክውስኾም ከም ዝሓተትዎ ጎይታናን መድሓኒናን ኢየሱስ ክርስቶስ ከዓ ኣብ ዕብየት ወይ ኣብ ብዝሒ ወይ ኣብ ዓቐን ኣብ መጠን ናይቲ እምነት ዘይኮነስ ፍጽምና ናይ እምነት ከም ምዃኑ ይነጊርዎም። ኣብ መወዳእታ ኸ ኣርእስትና ኣሳልጦን ድሕሪ ኣሳልጦ ዝመጽእ ነብሰ ትሕትና። ስለዚ ንስኻትኩም ዝተኣዘዝኩሞ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ። እቲ ዝገበርናዮ ሓይሊ ካብ ኣምላኽ ዝተቐበልናዩ እንተ ሂብና ካብ ኣምላኽ ዝተቐበልናዩ እዩ። እንተ ገልጊልና ትጉልበት ናይ ኣምላኽ እዩ። ኩሉ ዝግባአኩም ምስ ገበርኩም ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና በሉ። ኣብ ቁፅሪ 1 መዕንቀፊ ከይመጽእ ኣይተርፍን እዩ፣ እቲ ብሰሪ መዕንቀፊ ዝመጽእ ግና ወይሉ እዩ። ስለዚ ኩሉ ግዜ ብፍላጥ ይኹን ብዘይ ምፍላጥ ሰባት ከይንዕንቅፍ ክንጥንቀቕ፣ ሰባት ከይዕንቅፉና እውን ለባማት ክንከውን ቃል ወንጌል የለብመና እዩ። እዚ መዕንቀፍ እዚ ካብ መጀመርያ ውድቀት እዩ ዝመጽእ። ኣቦና ኣዳምን ሔዋንን በቲ ዝተኣዘዝዎ መገዲ እግዚአብሔር ክኸዱ ከለዉ ኣብ መንጎ ግን መዕንቀፍ መጽእ። ነቲ ቃል ኣምላኽ ገዲፎም ነቲ ንሱ ዝበሎም ክገብሩ ካብቲ ኣምላኽ ዝኣዘዞም እቲ ንሱ ዝብሎም ከም ዝሕሾም ኣብ መንጎ መዕንቀፍ መጽእ። ነዚ መዕንቀፍ እዚ ስለ ዘይለበሙሉ ስለ ዘየስተውዓሉሉ ከዓ እቲ ዕንቅፋት መጽኡ ትሞት መጽኡ ትጉድኣት ከዓ መጽኡ። ስለዚ ኩሉ ግዜ ዕንቅፋት ኣሎ። ስለዚ ሐዋርያ ቅዱስ ጳውሎስ ንውዲት ሰይጣን ኣይንስሕቶን ኢና እሞ ከይብለጸልና እዩ። ስለዚ ሰባት ከይዕንቀፉና ክንጥንቀቕ፣ ንሕና ንኻልኦት ሰባት ከይንዕንቅፍ ከዓ ለባማት ክንከውን ዋላ ካብቶም ንኣሽውን ኢሉ ንሓደ ካብዞም ንኣሹ ዝዕንቅፍ ዘጋጊሉ እቲ ፍርዲ ኣድጊ ዝጥሕነሉ መጥሓን ኣብ ክሳዱ ተኣሲሩ ኣብ ባሕሪ ክድርበ ይሕሾ እዩ። ንባዕልኻ ክትዕንቀፍን ንኻልኦት ከተዕንቅፍን በበይኑ እዩ። ንባዕሉ ዝተዓንቀፈ ሰብ ኣብቲ ዝተረድኦ ተመሊሱ ክንሳሕ ቀሊል እዩ። ንዝዕንቀፍካዮ ሰብ ግን ንስኻ ምስ ተነሳሕካውን እቲ ትማሊ ምኽንያት ዕንቅፋት ዝኽንካዮ ትማሊ ኣነ የጋጌካ እሞ እዚ መገዲ ሞት እዩ በዚ መገዲ ንስሓሎ ኢልካ ክትረኽቦን ክትመልሶን ዘሎ ዕድል ኣዝዩ ጸቢብ ስለ ዝኾነ እቲ ካብ ንኻልኦት ከተዕንቅፍ ንርእስኻ ክትዕንቀፍ ይሓይሽ። ዕንቅፋት ግን ብኩሉ
ቅቡል ኣይኮነን ኢሉ ስለዚ እቲ ፍርዲ ከቢድ ምዃኑ ፈሊጥና ንኻልኦት ከይንዕንቅፍ ክንጥንቀቕ ካልኦት ከይዕንቅፉና እውን ክንልብም ቃል ወንጌል የለብመና ኣብ ሳልሳይ ቁፅሪ ንርእስኹም ተጠንቀቑ እዩ ሓውካ እንተበደለካ ግን ሓዮ ተተጣዕሰ ሕደገሉ እዩ ኣብ መዓልቲ 7 ሰዓት እንተበደለካ ተጣዒሰ እናበለኻ ኣብ መዓልቲ 7 ሰዓት ናባኻ እንተተመልሰ ሕደገሉ እዩ ምሕረት ሕድገት ባህሪ ኣምላኽ እዩ ኣምላኽ ስለዝሓደገልና እዩ ስለና ስለ ሓጥኣና መስቀል ተሰቂሉ ንሕና ጸላእቲ ኮለና እዩ ስለዚ ክርስትና ማለት ሕድገት ማለት እዩ ትማሊ በዲልኒ ሓንሳብ በዲልኒ ክልተሳብ በዲልኒ ዘይኮነስ ከምቲ ንጴጥሮስ እውን ዝመለሰሉ 7 ግዜ ዶ ምስ በሎ 7 ግዜ በቢ 7 ዝብለካ ስለዚ እንታይ እዩ ኩሉ ግዜ ተጣዒሰ ተጋጌ ዝበለ ምሕረት ከም ዝግባእ እቲ ዝበደለ ተጣዒሰ ኢሉ በዲለ ኢሉ እንደዘይመፀውን ኣብ ክርስትና ህይወት ቂም መሓዝ ነባዕሉ ሓጢኣት ስለ ዝኾነ ጎይታ ኢየሱስ ክርስቶስ ስለ ዝሓተትዎ ይኮኑን ኣብ መስቀል ኮይኑ ስለቶም ዝሰቐልዎን ዝቐጥቀጥዎን ጸልዩ ከምኡውን እስጢፋኖስ ኣብ መስቀል ኮይኑ ነብሰይ ተቐበል ኦ ኣቦይ ዝገብርዎ ይፈልጥን እዮም እሞ ሕደገሎም ስለዚ ኣብ ክርስትና ህይወት ቂም ዝበሃል ብፍጹም ከም ዘይግባእ ጎይታናን መድሓኒናን ኢየሱስ ክርስቶስ ዘለብመና እዚ ምስ በሎም ነዚ ዘተግብር ዓብይ እምነት ወይ ፍሉይ እምነት ክወሃቦም ተጸብዮም ምክንያቱ 7 ግዜ ተበዲልካ 7 ግዜ ሕደግ 7 ግዜ ቅረብ ተበዲልካ 7 ግዜ ቅረበል ዝብል በቲ ሒዞሞ ዝነበሩ እምነት ዝከኣል ገይሮም ስለዘይወሰድዎ እሞ ነዚ ትብለና ዘለኻ ነተግብረሉስ እንታይ ኢሎም እምነት ወስኸና ኢል መልሲ ጎይታና ኢየሱስ ክርስቶስ ከዓ ክንዲ ፍርኣድሪ ተኣክል እምነት እንተልያትኩምሲ ነዚ ሰግላት መንቁስካ ባሕሪ ተተኸል ምበልኩሞ እሞ ምተኣዘዘኩም ነይሩ ስለ ቃላቱ እግዚአብሔር ይመስገን ይሁን ስለዚህ ሁሉ ጊዜ አሳልጦ ክመጽ ከሎ ዝሓሰብናዮ ክሰልጠና ከሎ ምህርትና ቀድወልና ከሎ ዕዮና ክሰልጠና ከሎ ሰይጣን ረቂቕ ዝኾነ መሳሪሒ ተዕቢት የምጽኢል ኣነ ከምዝ ገይረ ኣነ ከምዝ ሰሪሐ ኣነ ከምዝ ሂበ ኣነ ከምዝ መጽዊተ ኣነ ከምዝ ገልጊለ ኣነ ከምዝ ነቂሐ ዝብል ኣነ ዝብል ተዕቢት ይመጽሞ ነቲ ሰራሕናዮ ብላሽ ይገብሮ እዩ ስለዚህ ሁሉ ጊዜ ዝተኣዘዝኩሞ ግበሩ ኢሉ ዝተኣዘዝኩሞ ግበሩ ዝተኣዘዝኩሞ ምስ ገበርኩም ከዓ ንሕና ዘይንጠቅም ባሮት ኢና እቲ ንሕና ክንገብሮ ዝግባአና ኢና ዝገበርና በሉ ስለምንታይ ቅድስት ቤተ ክርስቲያን ሎሚ እዚ ወንጌል እዚ ሰሪዓቶ ነፍሲ ወከፍ አገልግሎት ቤተ ክርስቲያን ንሓድ ሕዱ ዝተተሓሓዘ ንዓና ኣብነት ዝኸውን መለበሚ ዝኸውን ምስ መጽሐፍ ቅዳሴ ምስ ወንጌል ምስ ናይ ዕለት መጽሐፍ ስንክሳር ተተሓሒዙ ክትሰርዖ ከላ ካብ ኩሉ ተዝሓለፈ መለበሚ ንኽኾነና እዩ ተጻሒፉ ኣብ ዕብራውያን ምዕራፍ 13 ቁጽሪ 7 ከዓ እንታይ ይብል ነቶም ቃል እግዚአብሔር ዝነገርኹም መራሕትኹም ዘክርዎም ከመይሎን ከም ዝነበሩን ከመይሎን ከም ዝመቱን ርኢኹም ከዓ ኣሰኣሰር እምነቶም ሰዓው ካብቶም ናይ ሎሚ ብዙሓት ኣብ ዕለት 22 ሚያዝያ ሎሚ መዓልቲ ማለት እዩ ቅዱስ ዝኽሪ ዘኪርዎም ዘሎ ኣባ ይስሐቅ ይበሃሉ ኣቦኦም አብርሃም ይበሃል ኣዲኦም ከዓ ሶስና ትበሃል ኣይትሙትኒ ኣዲኦም ብሕፃኖም ከለው ዓሪፋይ ኣቦኦም ከዓ ካልእ ሰበይቲ ኣእትዮም ዘበን ዓጸባ ዘበን ጸበባ ስለ ዝነበረ እኹል መግቢ ስለ ዘይነበረ ንእሽቶይ ናብ መጓሰ ኸዱ ከለው ንእሽቶይ ጣዕመት ትህቦም ነይራይ ስለዚ ንሶም ገና ብሕፃኖም ከሎ ዘእምንእሱ ህይወቱ ውስተ ቤተ እግዚአብሔር ስለ ዝብል ነታ ዝተዋህበቶም ንእሽተይ እንጌራ ንኻልኦት ጓሶት ሂቦም ብጾምን ብጸሎትን ይውዕሉ ነይሮም ሰይጣን ግን አይዓርፍኒ ሰይጣን ግን አይንዕቕኒ ስለዚ ኸኣዩ ብዛዕባ መዕንቀፊ ተጠንቀቑ ዝብለና ስለዚ ነቦኦም ወድኻ እቲ በዓልቲ ቤትካ ዝሃበቶ እንጌራ ኣይበልዑን
إلهم نبؤهم مس نجارهم أبؤهم يكاتلهم نيرهم مخنياتو تمعنك أفريقيا غسل زخانة هذي ناي سيتوبو سل زخانة سل سلأي زي والعزبل اتكال ناي وديت سيطاني نسوم جن نسومن نسألوتن سل زمرسي حدا معلتي نتيز توهبتهم التوهبهم تعمت نقاسوت مسحبوا أبؤهم يكاتلهم سل زنبرة أبؤهم مسيل أبؤهم كمسخلو مسرعيو سلست أمني أبنس الأم قاسيرهم ومال أبي اللو تستوهب كايون جرا مستباهلو إنه بزنه الليلو مسكفتوها منكر جزابير بلا إلى كدوسانيو سلزهونه أتي أمان زواج روح حبستخوينوس أني حيوم تملي سوم أبؤهم تعمتو نسبات هيبوي نخالوت قاسوت هيبوي الكمني أنا جن تعمتو تقاسيرو إساني هني لو نمو نحنا نقاسوت كنبوري إناينا أترخي بيوت بلوز اللغة إنجراجن كابي مهانو أين فلت هنا سلازي أتعنكفات كما تسخلوك زعبير كما يجرو كم زسجا جرو حساناتون انتهونو نحدا خبزهم نعيشين جنا أدميون تدريس اللبتي مسافة سنكسار نايلومي سلازي سواعيت زعبير ندالا ليو مسكدو ناب قدام كينو أم منكسرنا هوت ينورو نيرومي أم منكسرنا هوت كنورو خلو حدا معلتي أبو أمزيوم نعناين جزات ملسيو أبا إسحاق أنا بمنكسرنا هوت كنبر وسينا سلزخونكو دهر حجيز وسونكو وساني قريفة نجزا مسخاخ ملس أي كإلني سلازي كيدوم جن نبؤهم نتي منفسها بؤهم نبأ إلياس أبوي كم زيلون عناي مسايب لنلو جن أنا أقدمه منكسرنا هوت وسينا منكسر سلزخونكو قدام قريفة خيد أي كإلني سلازي أبا إلياس جن اتمستير زعبير سلاز تقل سلم كيد مسبوخا خيد نبوخا خساب زعرف كا نبوخا أقل كلوي سلازي أبحث إرجزيه مستمل سجن أبوهم عريفهم سلازي أبا يساقا نتنا أبوهم نبرد ندخاتات زقباء ندخاتات نبيت زعير زقباء كفافيلهم نابتي من قسنا هيوتهم تمليسهم سلمن تايو زعبير بأفا أبوهم غيرو ناب جزءهم دحر من قسنا ناب جزءهم كملس زأززهم أبوتات جليس أمو خمزلو بعد أجاس لزنورو أبوهم بمخنيات نايت جنزب نايت درهم أنا يزورس أنا بتباهلو أبتبيت السب سيطان كبيد وديت أساويرو أساويرو سلزنبرة كابز عنكفات زنات بيت السب كاب عجرجر كدهنو ناتي نبرت كاب زجبو مجدي نخسنة زعبير كم زجيري سلزخا أيتو إنجيلز تسرعة أبا يساق مستخل زنبروم سأجا بتحتنا هايل إجزابير طبب إجزابير كبر إجزابير نرأيو نتزمت صوم زنبر عنكفات أبغى سنتهم مخون أبغى دام مخون بقال إجزابير منفساوي ولادي نات مخرو من البات مسمن كوس كهاب قدام وسيخان جزاها مملاس كال سعرات حق خمس الخالي تومنا إجزابير سبات جن كاب إجزابير كم منفس كدوس نات مره سلز جبروه كل نجار نسنا يخون معناته تومنا إجزابير زفكرو كم مدى بخاز تسوعو كل نسناي كم زدقفهم نفلت يناي سلازي أرستنا زقبعكم زكتقبروا زتعززكم وخلو قبروي كل مس قبركم كا زي نتأكم باروتينا اتخن قبروا زقبعنا إنا زقبرنا بلي سلقالاتو زعفير استمسكني هون إذا زي نتأكم باروتينا زبل يوحنس أفوركي نزي كمهر كله حدا ما كنا تسألون كيز بحال أزوم قدوسان سي نقل علم ديومسي ولا نايب حكي يوم زي نتأكم باروت زغلو إلو مسحاتو نقل علم زي كنا نايب حكي يوم زغلو نسخاب تسألون كي كما يخايلو ما بتسألون كي نقوسيه لعلي السبيل لني كاب تسألون كي وصعب زبل عدخه أو خا معري زخونو نجستات اللو يلو كاور حق مسبلوخه لعلي اللو تحتي اللو كاور حق مسبل برحق عدي
ኣብዚ ትብሎ ዘለኻ ዓዲ እሞ ከም ተፈጠርኩ እኳ ዝፈልጥ የለን። ስለዚ ቅዱሳን እግዚኣብሔር ዘይንጠቅም ባሮት ኢና ዝብሉ ከዓ እቶም ሳንቲም ዝሃቡ ንክልተ ሳንቲም ዝሃቡ እናረኣዩ እቶም ቅርሺ ዝሃቡ ነቲ በጊዕ ዝሃበ እናረኣዩ እቲ በጊዕ ዝሃበ ነቲ ማል ዝሃበ እናረኣዩ እቶም ኩሎም ሰማዕት ከዓ ንሰማዕታት ህይወቶም ዝሃቡ ሰማዕታት ኮለው ኣነ ቅርሺ የሂበ ኣነ ቁራጽ የሂበ ኣነ ብደቃይቕ የገልግለ ሰማዕታት ግን ንእግዚአብሔር ህይወቶም የማወፍዮምሉ ሰማዕታት ከዓ ናይ ብሓቂ ትሑታት ዝኾኑ ነቲ ህይወቱ ከፊሉ ዝተበጀዎም ጎይታ ስለዚ ዝዝክሩ እዮም። ስለዚ በሉ ኣግብርት ጽሩዓን ንሕነ ንቃል ዓለም ዘይኮነስ ብትኽክል ነቲ ዝተገብረልና ውዕለት ነቲ ዝተገብረልና ጸጋ እናዘከርና በዘይብኡ ከዓ ወላ ሓንቲ ንገብሮ ነገር ናህና ንብሎ ግዜ ይኹን ጉልበት ይኹን ሞያ ይኹን ዓቕሚ ይኹን ኣገልግሎት ይኹን በዘይክኡ ኩሉ ካብኡን ንዕኡን ብኡን ስለ ዝኾነ ዘይጠቅም ባሮት ኢና ክንገብሮ ዝግባአና ኢና ዝገበርና ኢልና ብዝሰለጠና ብዝቐናዓና ግዜ ኣብ ቅድሚቲ ሞገስን ዓወትን ከነገልግል ዝረዳእና ዝደገፈና ኣምላኽ ክብሪ ንኽንህብ እዩ ጎይታናን መድሓኒትናን ኢየሱስ ክርስቶስ ሰሪዕዎ ቅድስት ቤተ ክርስቲያን ሰሪዓቶ ቦና ኣንቢቦሞ ከነስተንትኖ ከዓ እግዚኣብሔር ፈቒድልና ክብሪ ንዝኽርስም ይኹን ሰሚዕና ክንገብር ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በገ ፋሲካና በገ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ሄካ ዘይወዳእካ አልቦ ዘይሳነካ ምሕርካ ዘይሕለለካ ይፈልጥ ከምኡ ምዃንካ ጎይታዬ ተመስገን እብለካ ኢየሱሰይ ልዕል ኣብለካ ሂብካ ዘይውዳእካ አልቦ ዘይሳነካ ምሕርካ ዘይሕለለካ ይፈልጥ ከምኡ ምዃንካ ጎይታዬ
ተመስገን ብለካ ኢየሱሰይ ልዕለብለካ ሂብካ ዘይውዳእካ አልቦ ዘይሳንካ ምሕርካ ዘይሕለለካ ፈልጤ ከምኡ ምዃንካ ጐይታዬ ተመስገን ብለካ ኢየሱሰይ ክብርን ብለካ መድኃኔዓለም አድኅኖና ብዝሕሰብ ቃሉ መድኃኔዓለም አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ መድኃኔዓለም አድኅኖና ብዝሕሰብ ቃሉ መድኃኔዓለም አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ መድኃኔዓለም አድኅኖና ብዝሕሰብ ቃሉ መድኃኔዓለም አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዝሕሰብ ቃሉ ነፍሰና በአምላኽ የማዕቁባ ካብ መጠማጠይተስየ ኣብ ቅድሚኻ ተደፊየ ኣምላኽ ኢኻሞ እንኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማዕቁባ ኣብ ቅድሚኻ ተደፊየ ኣምላኽ ኢኻሞ እንኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማዕቁባ የልዕል ናባኻ ምንቕማ ዘይተዝየ ኣብ ቅድሚኻ ተደፊየ ኣምላኽ ኢኻሞ እንኸካ ንጉስ ኢኻሞ እንግሰካ እግዚአብሔር አምላኽና ነመስግነካ ነኽበረካ ነንግሰካ ወጎይታ ከምቲ ዝመሃርካና በትሕትና ዘይብቕዓት ክነስና ዝፀዋዕኻና ዘይግባአና ብምሕረትካ ብኸምኡ ብጸጋኻ ዝፀዋዕኻና ጎይታ ነዚ ፈሊጥና ኣብ ክእለትና ኣብ ትሕዝቶና ኣብ ዓቕምና ከይንምርኮስ ከይንምካሕሚ ከይንወድቕ ሕጂውን ክትድግፈና ንልምነካ ኣለና እወ ንዓኻ ዘመስግኑን ዘኽብሩንሲ
زيد كسوع 24 ساعات قدس نابلو بطعم زدهايوم وقويتا ملاخت اللوخا نعنا قلنا خبر تصوع خلنا بجاز حلف قالنا دم كازفسس قالنا زي مخان فلت تخلنا قبل ما نعنا هيوتنا مخان فلتنا منفس تعبيتن أننتن كوشتنا خطر عقد ما نلمنا كالنا نحنا خير أنا يوت لا يسنيات كرداد بهيوتنا خيزر وقوي تحليف كايتها بنا وخمتنا قحيكم صنحوا مسحاتي خمسيو مسحات خين خون نحنا وين كاين سحت وقويتا بعين منفس كنري عزالنا عين عندنا منفس كفتلنا يزالنا منفس ما عدلنا قويتا እግዚአብሔር አምላኽና እዛ ሰዓት እዚኣ ናብ ዝቅዱስ ቦታኻ መፂና ስምካ ክንፅውዕ ኣምልኾኻ ክንገብር ዝፍቀድ ካልና ስለዝውን ነመስግነካ ነቶም ኩሎም ናባኻ ዘንቃዕሩ ዘለዉ ኣብዚ ዘለዉ ቦታ ኮይኖም ድማ ረድኤት ካባኻ ክፈሶም ንልምነካ ኣለና فحيلم زلوا سدرا تقبلنا تاشيرم زلوا فتحلنا تጨنقم زلوا ترولهم طميم زلوا يدكايد بركات كتسدلهم نلمنك زنام بركات زنام طلن دما فتزدل سفرا بعقنم بهداتن كتزنم نلمنك لنا እግዚአብሔር አምላኽና ሀገርና ህዝብና ካብቲ ኸቢብና እንጸላሊና ዘሎ ደመና ጥፋት ደመና ኾይናት ነፋስ ሰላም ክትሰድድ መኽትብትኖ ታጎይታ ነትመሳገር ዘይብሉ ባህሪ ቆሪጽካ መሬት አንቂጽካ እስራኤላውያን ዘሳገር ካዮም ከባርነት ናብ ሓርነት ካብ ጥፋት ናብ ህይወት ወጎይታ ሕጁን ከም ጌርካ ከተሳገረና ንልምነካ ኣለና ንስኻ ብህይወት ነብስ ወከፍና ንገስ بصلاه كلهم قدسان امالدنا تادينا سنجل مريم نا يوحنس مطمقنا يتفلينا سلو كله تمسجن كم زنا بلنا نصوعك بسمايات نبر ابونا نبلا بسمايات نبر ابونا سمكاي قدس منقصات مصافات كم تاب سمايكم دما مدري يكون على تنجيرانا لو مهابنا احنا نزبد لنا بدلهم كم حدقنا لهم بدلنا بسنا حدقلنا كاب كفاد حنا نمبر فتنا يتتونا منقصتن حايلن كبر نزل عالمنا تكاي مؤمن دينا سنجل مريم بنا قدس جبريل ملاك سلام لك له بعلنا خدنجل يخي بس كهون دنجل خد እግዚአብሔር ቆይታ ሰራው ሰላም ለከለ ሆነ ሰጋ በነስብራቲ ይኺ فرما ጸንኩም ብረሆይ ወም ለተጸጋ እግዚአብሔር መሳኺ ወፍሰደስ በልኪ ኃጢአትና ነሐድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ጎይታና አምላኽናን መድኃኒናን ኢየሱስ ክርስቶስ ካህልከ ካህናት ወደ ነበርኩ መሰስራሐት ያደምሳ አሳባሳ አቦታቴን ካህናትን ዲያቆናትን ሰውትን አነስን አርገውትን ህፃናትን ኃጢአት በዝገበርኩም ካብንስነት ጀመርኩም በዝሓለፈ ይምሓርኩም በዝመጽእ ይሓልኹም ከም ማሰር ኃጢአት በታኾነ መንግስተ ሰማይ ተዳለና ይግበርንን ይግበርኩምን እግዚኦ መሐረና ክርስቶስ በል 12 እግዚኦ መሐረና ክርስቶስ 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 بنت اجتنا مريم محرنا كرسوس نبل 12 بنت اجتنا مريم محرنا كرسوس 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 فقر እግዚአብሔር አቦን ጸጋ ጎይታና መድኃኒናን ኢየሱስ ክርስቶስን ሕብረት መንፈስ ቅዱስን መሳይን ምስኩልኹምን ይኹን አሜን ሰላም አውለይቲ ይሕድረና አምላኽ ታንኪዩ